ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኣብ ዘዘለኹሞ ሰላም ክቡራት ሰማዕቲ። ሎሚ ረቡዕ 17 ነሓሰ 2022 እዩ። ክትከታተሉ ብኽብሪ እናዓደምና ዜና ከነቐድም ኢና። ኣርእስታት እንሆ። ሩባ ጋሽ ብዝፈጠሮ ዕልቕልቕ ኣብ ከሰላ ሸሞንተ ሰባት ሞይቶም። ኣብ ኢትዮጵያ ተኸሲቱ ንዘሎ ጥሜት ዝውዕል 23,000 ቶን እኽሊ ዝጸዓነት መርከብ ካብ ዩክረይን ተበጊሳ። ኣብ ምርጫ ኬንያ ምክትል ፕረዚደንት ተዓዊቱ። هذه إذاعة إرنا. ዜና ዘስማዕኩም ኣማኑኤል ግርማየ። ሩባ ጋሽ ካብ ዓቕሙ ንላዕሊ መሊኡ ኣብ ከባቢ ከሰላ ንዝርከባ ሓያሎ ዓድታት ከም ዘዕለቕለቐን መርበባት ዜና ሱዳን ሓቢረን። እቲ ካብ ኤርትራ ናብ ሱዳን ዝፈስስ ሩባ ኣብዚ ወቕቲ እዚ ኣብቲ ዞባ ብዝወረደ ሓያል ዝናብ መሊኡ ስለ ዘዕለቕለቐ ኣብ ገለ ክፋሉ ተፈርሺሑ ኣብ ከባቢ ከሰላ ብውሕዱ ሸሞንተ ሰባት ግዳያት ሞት ገይሩ። ኣብ ርእሲ እዚ ኣስታት 2,000 ኣባይቲ ክዓኑ እንከሎ ዛጊት ቁጽረን ዘይተሓበረ ከብቲ፣ ጤለ በጊዕን መጽዓኛን ብውሕጅ ተወሲደን። ኣብ መላእ ሱዳን ብሓፈሻ ኣብ ሰሙን እዚ ብዝወረደ ሓያል ዝናብ ዝፈጠሮ ዕልቕልቕ ልዕሊ 52 ሰባት ከም ዝሞቱ ጸብጻባት መንግስቲ ኣፍሊጡ። ብፍላይ ኣብ ዞባታት ምብራቕ ሱዳንን ዳርፉርን ብዘይ መጽለሊ ዝተረፉ ዓሰርታት ኣሽሓት ሰባት ተጸበይቲ ህጹጽ ረድኤት ኮይኖም ኣለዉ። ኣብ ኢትዮጵያ ብሰንኪ ኲናትን ደርቅን ተኸሲቱ ንዘሎ ከቢድ ናይ ጥሜት ሓደጋ ንምምካት ዝዓለመ ምዃኑ ዝተሓበረ ኣስታት 23,000 ቶን ናይ እኽሊ ረድኤት ዝጸዓነት መርከብ ብ16 ነሓሰ ካብ ዩክረይን ምብጋሳ ኣሶሽየትድ ፕረስ ሓቢሩ። እታ ናይ ሊባኖስ ባንዴራ ተንበልብል ብሬቭ ኮማንደር ዝተባህለት ናይ ጽዕነት መርከብ ብ14 ነሓሰ ካብ ወደብ ኦዴስያ ናይ ዩክረይን ክትብገስ ተመዲቡ እኳ እንተነበረ፣ ምኽንያቱ ብዘይተፈልጠ ንኽልተ መዓልታት ተደናጉያ ብምጽናሓ ትማሊ ናብ ወደብ ጅቡቲ ተበጊሳ። ኣካል ጻዕና መራኽብ ካብ ወደብ ዩክረይን ተበጊሰን ብዘይ ዕንቅፋት ብጸሊም ባሕሪ ክሓልፋ ኣብ መንጎ ዩክረይንን ሩስያን ብዝተበጽሐ ስምምዕ መሰረት እዩ እታ ብሕቡራት ሃገራት ዝተሸመተ ረድኤት ዝጸዓነት መርከብ ተንቀሳቒሳ ዘላ። ሩስያን ዩክረይንን ብ22 ሓምለ ኣብ ቱርኪ ብዝበጽሖ ስምምዕ መሰረት ምስ ምጅማር ኲናት ንሓሙሽተ ዋርሕ ተቋሪጹ ዝጸንሐ ምግዓዝ ኣካል ብጸሊም ባሕሪ ቀስ ብቐስ ናብ ንቡር ክምለስ ትጽቢት ብዙሓት ሃገራት እዩ። ሓያሎ ሃገራት ኣፍሪቃ መሰረታዊ ናይ መግቢ ኣካል ካብ ሩስያን ዩክረይንን ከም ዝሽምታ ይፍለጥ። ኣብ ኬንያ ብ9 ነሓሰ ኣብ ዝተኻየደ ምርጫ ምክትል ፕረዚደንት ዊልያም ሩቶ ብጸቢብ ተዓዊቱ። ንሱ 50.5 ሚእታዊት ናይ ድጋፍ ድምፂ ብምርካብ እዩ ኣውራ መቐናቕንቱ ኮይኑ ንዝቐረበን ናይ ነዊሕ እዋን ፖለቲከኛን ራይላ ኦዲንጋ ብጸቢብ መሪሑ ነዚ ዝቕጽል ሓሙሽተ ዓመታት ፕረዚደንት ኬንያ ኮይኑ ተመሪጹ ዘሎ። ኣብቲ ምርጫ ምጥፍፋእ ተፈጺሙ ዝብል ክሲ ካብ ወገን ራይላ ኦዲንጋ ስለ ዝቐረበ ወግዓዊ ምንጋር ምርጫ ኬንያ ንሳልስቲ ተደናጉዩ ብምጽናሕ እዩ ብ15 ነሓሰ ዊልያም ሩቶ ከም ዝተዓወተ ተሓቢሩ። ሕጂ እውን እንተኾነ ዘይበርሀ ነገር ከም ዘሎ ዝጠቕሱ ኣርባዕተ ካብቶም ሸውዓተ ኣባላት ቦርድ ምርጫ ኣብቲ ውጽኢት ዕቃበታት ከም ዘለዎም ኣመልኪቶም ክብላ ማዕከናት ዜና ካብ ናይሮቢ ገሊጸን። ወዲ 55 ዓመት ዊልያም ሩቶ ንመጀመርያ እዋኑ ኣብ ምርጫ ተወዳዲሩ ክዕወት እንከሎ፣ ወዲ 77 ዓመት ራይላ ኦዲንጋ ድማ ሕጂ ንሓሙሻይ እዋን እዩ ናብ ምርጫ ቀሪቡ። ዊልያም ሩቶ ነዚ ዝሓለፈ 10 ዓመታት ምክትል ፕረዚደንት ኡሁሩ ኬንያታ እኳ እንተነበረ፣ እቲ ፕረዚደንት ግና ንተቃዋሚ ራይላ ኦዲንጋ ከም ዝድግፍ እዩ ገሊጹ። መበል ሓምሻይ ፕረዚደንት ኬንያ ኮይኑ ተመሪጹ ዘሎ ዊልያም ሩቶ፣ ካብ ግዜ ፕረዚደንት ነበር ኣራፕ ሞይ ኣትሒዙ ኣብ ዝተፈላለየ ትካላት መንግስቲ ብደረጃ ሚኒስተር ዝሰርሐ ኮይኑ፣ ምስ ዓበይቲ ኩባንያታትን ትካላትን ብምሽራኽ ዘይሕጋዊ ምምንዛዕ መሬት ዝርከቦ ብልሽውናን ምጥፍፋእን ከም ዝፈጸመ ብተደጋጋሚ ተኸሲሱ እዩ። ኣብ 12 ታሕሳስ 1963 ካብ ብሪጣንያ ናጽነታ ዝኣወጀት ኬንያ፣ ኣብዚ ዝሓለፈ 59 ዓመታት ሓሙሽተ ፕረዚደንታት ክትርኢ እንከላ፣ እቲ ዝነውሐ ኣብ ስልጣን ዝጸንሐ ፕረዚደንት ነበር ዳንኤል ኣራፕ ሞይ እዩ። ኣራፕ ሞይ ካብ 1978 ክሳብ 2002 ን24 ዓመታት ፕረዚደንት ኬንያ ነይሩ። ክቡራት ሰማዕቲ፣ ዜና ተዛዚሙ ኣሎ።